ኣብ ዓለም ካብ ደለው ሲሪያል ኪለራት ኣብ ዝርከቡላ መንጎ ኣሜሪካ እቲ ቀዳማይ ተርታ እያ ትሕዞ። ኣብ ናይ ሰባት ወይ እውን ኣብ ናይ ምርመራ ሓንጎል ውሽጢ ደይርስዑ ቴድ በንዲ ምስ በላዕ ሰብ ጄፍሪ ዳህመር ኣብ ቅድሚት እንትገብርዎም ኢና ንዕዘብ። ኣብ ፓስፊክ ሰሜናዊ ምዕራብ ን20 ዓማውቲ ኣብ ናይ ዋሽንግተን ግዝኣት ዝርከቡ ነበርቲ እናሃደነ ናይ ሬሳ ኣካል ገዲፉ ዝኸይድ ሰብ ምስኣቶም ማዕረ ኣብ ቅድሚት ንኽቕመጥ ዝተገብረ ፍልይ ካብ ደብሎ ናይ ጭካነ ተግባሩ እዩ። እዚ ሰብ ካብቶም ካልኦት ቀንጸልቲ ገበነኛታት ዝፍለየሉ ሬሶኦም ኣብ ዋሽንግተን ኪንግ ካውንቲ ውሽጢ ኣብ እትርከብ ከባቢኣ ብዕንቋዋይ ሳዕሪ ኣብ ዝተመልኦ ሩባ እዩ ነይሩ ዝገብረን። ብዙሓት ናይ ማሕበራዊ ሚድያታት ብዛዕባ እዚ ሰብ ተግባር እንተጽብጽቡ ግሪን ሪቨር ዝብል ስም ሂቦሞ እዮም። እዚ ሰብ መን እዩ? ንመብዛሕትኦም ዝቐንጸሎም ሰባት ባሬስ ተዋልድ እየን ነይረን። ንምንታይ ንዓኣተን መሪጹ ካብ ድብል ተላዒልና ብጣዕሚ ካብ ዘደንቕ ናይ ቁልዕነቱ ህይወት ክንዕዘቦ ኢና። ክቡራት ቤተሰብ ሰላምታይ ኣብ ዘለኹም ምብጻሕኹም እናበልኩ ኣብ ናይ ሎማዓንቲ ናይ ገበን ታሪኽና ብጣዕሚ ፍልይ ካብ ድበለ ሲሪያል ኪለር ብዛዕባ ዝኾነ ሰብ እዩ ሒዘልኩም ድመጻኹ። ሓቢርኩምኒ ክሳብ መወዳእታ ጽንሑ እናበልኩ ናብቲ መደብ ነምርሕ። ጁላይ 14 1982 ኣናእሽቲ ቆልዑት ኣብ ዋሽንግተን ኪንግ ካውንቲ ውሽጢ ኣብ ዝርከብ ንዓይኒ ካብ ዝስሕብ ኢሉ እውን ንፀወታ ምቹቲ ኣብ ድኾነት ሩባ ኣብ ጥቓኣ ይፃወቱ ነይሮም። ኣብዚ መንጎ ግን ካብዚኣቶም ኣናእሽቲ ቆልዑት ሓደ ናይ 16 ዕድመ ንኡስ ሓደ መሰንበዚ ነገር ኣብቲ ዕንቋይ ሩባ ውሽጢ ተዓዘበ። እዚ እውን ናይ ዊንድ ኮፊልድ ሬሳ እዩ ነይሩ። እዚኣቶም ቆልዑት ብቕልጡፍ ነቲ ናይ ከባቢ ነባሪ ሰብ ብምዝራብ ፖሊስ ንክጽዋዕ ገበሩ። ፖላይስ ብቕልጡፍ ናብቲ ቦታ መጹ። እዚ ነዊሕ ሩባ ናይ ገጠር ሰሜን ምዕራብ ዋሽንግተን ምሳብቲ ሰዓት ንዓበየት ምስ ዝነበረት ናይ ሲያትል ከተማ ዘራኽብ እዩ። ፖላይስ ብቕልጡፍ ኣብቲ ሩባ መርመራ ጀመሩ። ኮይኑ ግን ኣብቲ ሬሳ ዋላ ሓንቲ ዓይነት ንሳ ምዃና ዘሕብር መረዳእታ ኣይተረኽበን ነይሩ። ናይ ዊንዳ ኣካል ጠስጢሱን ፖላይስ ናይ ፈለማ ተቐታሊት ከም ድኾነት ይኣምኑ። ድሕሪ ሓደ ወርሒ እዩ ነይሩ። ድሕሪ ብዙሕ ኣለሻ ኣብ ግሪን ሪቨር ውሽጢ ናይ 4 ተወሳኺ ተዋልድ ሬሳ ኣካል ዝተረኽበ። ፖላይስ ኣብዚ ሰዓት እዩ ነይሩ ኣብ ፓስፊክ ሰሜን ምዕራብ ውሽጢ ሓደ ሓደገኛ ሲሪያል ኪለር ከም ዘሎ ዝተዓዘቡ። እዚ ንዓኣቶም ብጣዕሚ ፈታኒ እዩ ነይሩ። ምኽንያቱ እውን እቶም ሰባት ናብ ሩባ ካብ ምእተዎም ዝተላዕለ ዓሸራ ኾነ መንነቶም ዝገልጽ ምልክት ከይረኣዩ ዝሓለፉ። ፖላይስ ከቢድ ናይ ገበን ኬዝ ኣብ መጽረዮም ዝርከቡ ካብ 1980ታት ክሳብ 1990ታት እዩ ነይሩ እቲ ቅትለት እናተፈጸመ ዝነበረ። ኮይኑ ግን ካብዚኣቶም ዓማውቲ ካብ 1982 ክሳብ 1984 ኣብ ዘለዉ ዓማውቲ መንጎ 48 ዝበጽሓ ቅትለት ዝተፈጸመለን። መብዛሕትአን ተቐተልቲ ኣብ ባሬስታ ስራሕ ዝሰርሓ ዝነበራ ኣዋልድ እንትኾና ዕድሚኤን መብዛሕትአን ካብ 18 ዓመት ንታሕቲ ድኾና እየን ነይረን። እዚ ንፖላይስ ናብቲ መንነቱ ንኽበጽሑ ብዙሕ መልፋዓይ ድኾነ ቀንጻሊ ገበነኛ እቲ መቕተልቲ ዝፍጽሙ ብኢዱ ከም ድኾነ ናይ ፎሬንሲክ ምርመራ ኣርእዩ ነይሩ። እዚ ሰብ መን እዩ? እስኪ ካብ መንነቱ ተላዒልና እቲ ቅትለት ከመይ ከም ዝፍጽሞምን መወዳእቱ እውን ንተዓዘቦ። ግሪን ሪቨር ኪለር ወይ እውን ሊዮነል ግሪዝዌይ ዝተወለደሉ ፌብሩዋሪ 18 1949 ኣብ ሳልት ሌክ ከተማ እንትኾን ንኣዲኡ ሜሪን ንኣቦኡ ቶማስ ሪችዌይ ካልኣዋይ ቆልዓ እዩ ነይሩ። ናይ ቁልዕነቱ ህይወት ብጣዕሚ መሰክሕን መሕዘንን ከም ድኾነ እዩ እቲ ታሪኹ ኾነ ናይ ስነ ልቦና በዓል ሞያተኛታት ዝዛረብሉ። ኣዲኡ ኣብ ገዛ ትውዕል እያ ነይራ። ኮይኑ እውን ኣዲኡ ብጣዕሚ ሓያልን ብፍላይ ንጌሪ ብጣዕሚ መጨነቒት እያ ነይራ። ኣቦኡ ኣብ ምግናሕ ማኪና ዝሰርሕ እንትኾን ንሱ እውን ብጣዕሚ መጸገሚ ከም ዝነበረ እዩ ዝዝረብ። ማለት እውን ኣቦኡ ወልፈኛን ኢሉ እውን ሰታ እዩ ነይሩ። ቀጺሉ እውን ብፍላይ ምስ ባሬስታ ኣዋልድ ርክብ ይገብር ነይሩ። ኣብ ናይ ንጌሪ ገዛ ፍጹም ሰላም ኣይነበረን። ኣዲኡን ኣቦኡን መዓልታዊ ተግባራቶም ድኾነ ምጭቕጫቕን ባእስን ነዚ ቆልዓ ገይሩ ተጽዕኖ እናሕደረሉን ጭንቀት እናኾኖን ይመጽእ።
ካብዚ ተላዕለ ከም ድኾነ ይድእመን ገይሩ ይዝወይ ክሳብ 13 ዕድሚኡ ኣብ ዓራት ናይ ምሻን ፀገም ድነበሮ ኮይኑ ግን በዚ ፀገም ምኽንያት ብኣዲኡ ድበፅሖ ከቢድ ስቅያት ኢሉ እውን መሕዘኒ ተግባር ናይ ዝቆልዓ ስብእና ለዊጥዎ እዩ ድብል መደምደምታ ናይ ስነ ልቦና ሞያተኛታት ድበፅሑ እታ ቁጥዕትን ሓደገኛን ኣዲኡ ሜሪ ኣብ ልዕሊ ጌሪ ብድነበሮ ኣብ ዓራት ናይ ምሻን ፀገም ብሕርቃን መሸኒኡ ብዝሸነ ቁፅሪ ብሓይልን ሓፀበት ትስሕቦ ነይራ። እዚ ንጌሪ ብጣዕሚ ናይ ስቅያትን ናይ ሕማምን ወቕቲ እዮም ነይሮም። ኣብዚ ዕድሚኡ ካብኡ እውን ሓሊፉ ተሪፉ ካብ ዝወለደቶ ኣዲኡ ነዚ ዓይነት መሰካሕ ተግባር መዓልታዊ ተግባር ገይሩ ብምውሳዱ ሓዘንን ሕማቕ ናይ ውሽጢ መንፈስን ንክህልዎ ገይሩ እዩ ካብ ቁልዕነቱ ጀሚሩ ኣዲኡ ከምዚ ዓይነት ስቅያት እናብፅሐትሉን ኣብ ገዝኡ ብዘሎ ናይ ደይ ምርግጋዕ ኩነታት ኣቦኡ ኣብ ልዕሊ ምስ ባሬስታ ኣዋልድ ምዛሩን ናይ ጌሪ መንነት ብጠቕላላ ቀይርዎ እዩ። ንኣዲኡ እውን ናይ ምድፋርን ናይ ምቕታል ስምዒት ኣብ ሓሳቡ ከምፅኦ ድጀመረ ገና ቆልዓ እንከሎ እዩ ነይሩ። ጌሪ ትምህርቲ ናይ ምምሃር ድሌት ኣይነበሮን። ትምህርቲ እውን ብቁጥዑ ናይ ምምሃርን ናይ ምንባብን ፀገም ነይርዎ። ኣብቲ ሰዓት ወዲ 16 ዕድመ ንኡስ ድነበረ ጌሪ ኣብ ውሽጡ ድነበረ ናይ ምቕንፃል ስምዒት ከዕብዮ ድጀመረ። ኣብ ዝነፍረ ኣዕዋፍ ተሓቢኡ ሽጉጥ ብምትኳስ እዩ ነይሩ እሞ ደኣ ብኸምዚ ድጀመሮ እዚ ንኡስ ቆልዓ ናይ ሃይስኩል ተምሃራይ እንከሎ ንሓደ ወዲ 6 ዓመት ቆልዓ ኣታሊሉ ናብ ጫካ ብምውሳድ ኣብ ከብዱ ብኻራ ይወግኦ። ኮይኑ ግን እቲ ቆልዓ ከም ዕድል ኮይኑ ክተርፍ ክኢሉ እዩ። ግሪን ሊቨር ኪለር ነቲ ናይ ቅትለት ገበን ዝጀመሮ ኣብዚ ቆልዓ እዩ ነይሩ። ንፈለማ ግዘ ናይ ቅትለት ፈተነ ድሕሪ ምክያዱ ጌሪ ናብ ስሩዕ ህይወቱ ተመልሰ። ብ1969 ናይ ካልኣዋይ ደረጃ ትምህርቱ ወደአ። ካብኡ ንድሓር እውን ካልኣይ ደረጃ ተምሃራይ እንከሎ ሓቢራቶ ምስ ዝነበረት ናይ ፍቕሪ ዓርኩ ንክላውድያ ክራግ ተመርዐወ። ናይ ጌሪ ህይወት ብፍጹም ተቐይሩ ናብ ናይ ስራሕ ዓለም ኣተወ። ይኹን እምበር ብዙሕ ከይፀንሐ ናብ ቬትናም ተላእኸ። ጌሪ ይዝወይ ብጣዕሚ ሓደገኛ ክኾን ዝገበሮ ኢሉ እውን ናብ ሓደገኛ ቐንፃሊ ገበነኛ ንክኾን መንገዲ ዘኸፈተሉ ድሕሪ እዚ ግዜ እዩ ነይሩ። ናብ ውትድርና ተላእኸ ኬሪ መብዛሕትኡ ተግባሩ ካልእ እዩ ነይሩ። ማለት እውን ባሬስታ ኣዋልድ መሳደዲ እዩ ነይሩ። ናይ ርክብ ድሌቱ ብጣዕሚ ልዑል ከም ድኾነ ድመስከራሉ ሰበይቱን በት መጥካዕቲ ተሃሰይቲ ድኾና ነዋልድ ናይ ኬሪ ድሌት ብፍጹም ካብ ናይ ሰብ ስምዒት ዝተፈለየ ከም ድኾነ እዩ ነይሩ። ኬሪ ምስተን ናይ ባሬስታ ኣዋልድ ብዘይዋላ ሓንቲ ዓይነት ምጥንቃቕ እዩ ነይሩ ርክብ ዝገብር። ብጣዕሚ ምስ ብዙሓት ኣዋልድ ርክብ እናገበረ ድሕሪ መፅንሑ ናብ ሰበይቱ ወላ ተተመልሰ። እዚ ሓዳር ክቕፅል ብዘይምኽኣሉ ካብ ዝምርዐዉ ኣብቲ ዓመት ውሽጢ ክፋትሑ ክኢሎም እዮም። ይኹን እምበር ኬሪ ብዙሕ ከይፀንሐ ማርሻን ዊልስሎው ዝተባህለት ጓል ተመርዐወ ኢሉ እውን ሓደ ወዲ ቆልዓ ወለደ። ንሳ ግን ኣብኡ መፍራሕቲ ነገራት ከም ዝነበርዎ ዝሕብሩ ምልክታት ተዓዚባ እያ። ሓደ ግዜ ኬሪ ኣብ ቸርች ብምውዓል ይኸይድ እሞ ሓሊፉ ተሪፉ መጽሓፍ ቅዱስ ዓዊሉ ብምንባብ ንጎረባብቶም ይሰብኽ ነይሩ። ካልእ መዓልቲ ድማ ንሱ ክትገልጾ ብዘይትኽእል ኩነታት ተባኣሳ ይኸውን። ካልእ ተሪፉ ሓደ መዓልቲ ዋላ ሓንቲ ከይኮነ ስቒሉ ስምዒታዊ ይኸውን። ንማርስያ እውን ኣብ ሓደ ወቕቲ ከም ዝሓነቓ ተዛሪባ እያ። ጌሪ ልዑል ዝኾነ ናይ ርክብ ድሌት ኣለዎ። ኣብ ርክብ ሰዓት ይበኪ ኢሉ እውን ንሱ ክዕልሎ ዝፈቱ ሓደ ነገር እንተነበረ ብዛዕባ ርክብ እዩ ነይሩ። ኣብ ህይወት ውሽጢ ዝነበረ ኣዋልድ ከም ዝብልኦ ዘይጽገብ ናይ ርክብ ድሌት ነይርዎ። ኮይኑ ግን ጌሪ ንባሬስታ ኣዋልድ ከም ዝጸልአን እዩ ዝዛረብ። ንዓኣተን ድሕሪ ኣብ ዓራት ምውድኡ ሰልዲ ኣይከፍለንን ነይሩ። ጌሪ ምቕታል ንኸጅምር ንምንታይ ከም ዝወሰነን ነተን ባሬስታ ኣዋልድ ዝጸልአን ኣዲኡ ኣብ ቁልዕነቱ ብእተብፅሐሉ መሰካሕቲ ተግባራት ንኹለን ኣዋልድ ንኽጸልእ ከም ዝገበሮ ተዛሪቡ እዩ። ህይወቱ ሙሉእ እናተለመ ዝጸንሐ ነገር ንኽፍጽሞ ናብ ውሳነ በጽሐ። ብቐንዲ ኣብ ሲያትልን ታኮማን ኣብ ደቡብ ፓስፊክ ሃይዌይ ብቐሊሉ ክረኽበን ድኽእል መናእሰይ ባሬስታ ኣዋልድን ኣብ ዓበይቲ ኣዋልድን ሙሉእ ትኹረቱ ገበረ። ናይ ጌሪ ተመሳሳሊ ገበን ፍጻመ ክፍጽሞ ድኸኣለ ብተመሳሳሊ ምኽንያት ጥራሕ እዩ ነይሩ። ማለት እውን ኣዋልድ ብዝበለጸ ንክኣምንኦን ንክሓዝናሉን ብቐዳምነት ናይዚአን ኣዋልድ ልቢ ንክሕዝነን ዝገብሮ ናይ ቁልዕነቱ ፎቶ ክሪኣ ብምግባር እዩ። ሓደ ግዜ ኣብ ገዛ ሓንሳብ ድማ ናብ ጫካ ብምውሳድ ነቲ ርክብ ይፍጽሞ። ሓሊፉ ተሪፉ ድማ ኣብ ማኪና ውሽጢ እቲ ዝደልዮ ድሕሪ ምግባሩ እቲ ዘይተርፍ ተግባሩ ይፍጽሞ።
እዙውን ድሕሪ ትርክብ ናብ ዜና ዋልድ ናብ ክሳደን ቀሲሉ ኢዱ ብምስዳድ ሓኒቑ ይዝቐትለን። ቀፂሉ እውን ኣብታ ከተማ ኣብ ድርከብ ግሪን ሪቨር ውሽጢ ይስንድወን። ድሕሪ ዓማወቲ እንትተሓዝ ብመርመርቲ ክንደይ ዝኾና መናእሰይ ኣዋልድ ከም ዝቐተለ እንትሕተት ብቐሊሉ ነቲ ቁፅሪ ኣይፈልጦን ክብል መሊሱ እዩ። ትሑት ኣይኪው ዋላ እኳ እንተነበሮ ሪችዌይ ልዑል ዝኾነ ብቕዓት ዝነበሮ ቀታሊ እዩ ነይሩ። ነቶም ሬሳታት እውን ከመይ ከም ዝሓቦም ብዝግባእ እዩ ዝፈልጥ። ሓንሳብ ነቲ ሬሳ ቅድሚ ምሕብኡ ጥራይ ዝባነን ይገብረን ኢሉ እውን ሕድሕድ ኣካላተን ኣበይ ከም ዘሎ ክዝክሮ ይጅምር። እዚ መወዳእታ ዘይተረኽበሉ ናይታ ከተማ ዋልድ ምጥፋእን ናይተን ተሃሰይቲ ቁፅሪ እናወሰኸ ብምኻዱ ናብ ናይ ዓለም ማሕበረሰብ ተዘርግሐ። ማይ 18 ብ1984 ጓል 18 ዕድመ ሜሪ ማልፋል ጠፍአት። ኮይኑ እውን ኣብ ዝጠፍአትሉ መዓልቲ ሜሪ ኣብ ናይ ግሪን ሪቨር ከባቢያ ነይራ። እሞ ደኣ ናይዚ ከተማ ፖሊስ ኣብ ግሪን ሪቨር ምርመራታት ዝገበሩ እንትኾኑ እዚ ሓደገኛ ናይ ዋሽንግተን ሰይጣን ቀንፃሊ ገበነኛ ብፖሊስ ኢድ ከም ንጹህ ዝቐረበ ዋላ እንትኾነ ፖላይስ ናይ ፖሊግራፍ ፈተና ንክወስድ ገበርዎ። ብዘደንቕ ኩነታት ኣብቲ ቅትለት ውሽጢ ዋላ ሓንቲ ዓይነት ተሳትፎ ከም ዘይብሉ ኣእሚንዎም ሓለፈ። እዚ ሞያተኛታት ኣብቲ ድሓር ንሱ ብጣዕሚ መእመኒ ብዝኾነ መንገዲ ክሕሱ ድኽእል ኣንዶሳ ሾፓስ እዩ ኢሎም ንክሓስቡ ገይርዎም እዩ። ኣብ ግሪን ሪቨር ፖላይስ ካብ ዝረኸብዎም 41 ሬሳታት ኣብዛ ዓመት ተወሰኽቲ ሬሳታት ብምርካቦም እቲ ኩነታት መፍራሓይ ገይሩሎም እዩ ኢሉ እውን ተስፋ ስኢንዎም ነይሩ። ኣብ 1985 ሪችዌይ ምስ ጁዲድ ማውሰን ናይ ፍቕሪ ርክብ ጀመረ ኢሉ እውን ኣብ 1988 እዚኣ ሳልሰይቲ ሰበይቱ ድኾነት ጁዲት ተመርዓወ። ጁዲት ብዘደንቕ ኩነታት ግሪን ሪቨር እናተባህለ መርበብ ሓበሬታ ካብ ጫፍ ክሳብ ጫፍ ብዛዕባ ዝጸብጸበ ውልቀ ሰብ ብፍጹም ኣይትፈልጥን ነይራ። ምኽንያቱ እውን ንሳ ዜና ዘይትከታተል ሰብ እያ ነይራ። ንሱ ናይ ብሓቂ ንዓኣ ፍቕሪ ነይርዎ ኢሉ እውን ብጣዕሚ ጸልማት ድኾነ ናይ ውሽጡ ስምዒት ንሳ ክርኢ ከሎ ይቆፃፀሮ ነይሩ። ንዓኣ ድሕሪ ምምርዓው ተወሰኽቲ 3 ቀቲሉ እዩ። ሪችዌይ ኣብ ሓደ ካምፓኒ ውሽጢ ናይ ቀለም ምህርቲ ስራሕ ይሰርሕ ነይሩ ኢሉ እውን ጁዲት ምስ ፖላይስ ብድገበረቶ ጻንሒት ምስ ትዛረቦም ናብ ስራሕ ዝኸይድ ብጣዕሚ ገስጊሱ እዩ ነይሩ። ዋላ ሓንቲ ዓይነት እውን ከጠራጥር ደኽእል ነገር ኣይረኣኹሉን ኢላ ገሊጻትሎም ነይራ። ብ1987 ዝተኣከቡ ናይ ዲኤንኤ መረዳእታታት ኣብ መወዳእታ ብዘመናዊ ዲኤንኤ ኣብ ላቦራቶሪ ንኽምርመሩ ዝተገብሩ እንትኾኑ ናይቲ ቀታሊ መንነት ንኽበፅሕዎ ግን 10 ዓመት ንክጸንሖ ግዴታ ይኾኖም። ኮይኑ ግን ክሳብ 1989 ኣብ ግሪን ሪቨር ውሽጢ ናይ ደቂ ሰባት ሬሳ ሕጂ እውን እናተረኽቡ እዮም ነይሮም። ኣብ ኣፕሪል 7 ብ1987 ፖላይስ ንሪችዌይ ሓዊሱ ክጥርጠሩ ምስ ዝግብኦም ሰባት ናይ ጨጉርን ናይ ሕንትፍታፍ ዲኤንኤ ዝወሰዱ ነይሮም እንትኾኑ ኖቨምበር 30 ብ2001 ኣብ ቀለም ስራሕቲ ዝሰርሕ ዝነበረ ሰራሕተኛ ጌሪ ስዌጋር ተመሳሳሊ ኮይኑ ረኸብዎ። ካብ 1980ታት ክሳብ 1998 ነቲ ርባ ብናይ ደቂ ሰባት ሬሳ እናመልኡ ዝነበረ ገበነኛ ኢሉ እውን ንፖላይስ ን20 ዓማውቲ ከቢድ ስራሕ ድኾኖም ሰብ ኣብ መወዳእታ ካብ ዝሰርሓሉ ቦታ ኣብ ትሕቲ ቀይዲ ኣውዕልዎ። ካውንቲ ንነዊሕ ግዜ ዝረኣዮ እቲ ዓብይ ናይ ፖሊስ ውራ ኣብቲ ሰዓት ጥራሕ እዩ ነይሩ። ንሪችዌይ ኣብ ትሕቲ ቀይዲ ድሕሪ ምውዓሎም ካብቶም ቅትለታት ውሽጢ በቶም 48 ጥራሕ ክሲ ኣቕረብሉ። ናይቲ ክፍለ ዘመን ፈታኒ ገበነኛ ሕጂ እውን ናሃቱ ስም ናይ ዜና ርእሲ ኮይኑ እዩ ነይሩ። ምኽንያቱ እውን መብዛሕትኦም ሲርያል ኪለር ብዝተኻእለ መጠን ኣብ ልዑል ዝኾነ ሓለዋ ኣብ ዝግበረሉ ቤት ማእሰርቲ ውሽጢ እዮም ዝግበሩ። ኮይኑ ግን ገይሩ ቅድሚ እቲ መጋባእያ ካብቲ ዝተኣሰረሉ ዓብይ ካብ ዝተባህለ ቤት ማእሰርቲ ናብ ማእኸላይ ናይ ድሕንነት መጠን ዘለዎ ክሓልፍ ከኣለ። ጌሪ ዙዌል ጥፍኣተኛ ምዃኑ ኣሚኑ እዩ። ኣብ ኖቨምበር 5 ብ2003 ሪችዌይ 48 ናይ ፈለማ ቅትለት ገበን ጥፍኣተኛ ተባሂሉ 48 ዓማውቲ ተኸታታሊ ናይ ዕድመ ልክዕ ማእሰርቲ ኣብ ቤት ማእሰርቲ ንኽጸንሕ ተፈርደሉ። ኣብ ናይ ኣሜሪካ ታሪኽ ውሽጢ ብጣዕሚ ተፈለጥቲ ካብ ድኾኑ ሲርያል ኪለራት ማን እቲ ሓደ ክኾን ኣኽኢልዎ እዩ። ኣብ ቤት ማእሰርቲ ኮይኑ ብዝገበሩ ቃለ መሕተት ብጥንቃቐ ብዝተገብሩ ናይ ሬሳ ምሕባእ ተዛሪቡ ፖሊስ ክረኽቦም ክኢሉ እዩ። ኣብ ናይ ኣሜሪካ ታሪኽ ውሽጢ ብጣዕሚ ዝኸፍአ ገበን እዩ ተባሂሉ
ግሪን ሊቨር ኪለር እዩ ድግለጽ። ክቡራት ቤተሰብከ እዚ ናይ ውልቀ ሰብ ቀንጻሊ ፍርዲ ከመይ ትርእይዎ? ዋላስ ካልእ ይግብኦ ትብሉ? ኣብ ኮመንት ግደፉልና። ካልእ መደብ ንኽመጻልኩም ናይ ደወል ምልክት ጠውቕዋ።